ንሕብረተሰብ ክጠቅም ዝኽእል ሰሎሙን ክኸውን እየ ዝደሊ። ሰሎሙን ጸጋይ፣ ሳቤላ ባህላውን ዘመናውን ክዳውንቲ፣ ሱዳን፣ ካርቱም። ዛንታታት ስደት ዛንታታት መከራን ሕሰምን ጥራይ ኣይኮኑን። ስደተኛ ወትሩ ጽግዕተኛን ኣብ ትሕቲ ሰብ ኮይኑ ዝልምን ወይ ምጽወታ ዝጽበ ጥራይ እውን ኣይኮነን። ስደት ብኣና ብኤርትራውያን ኣይተጀመረን። ኣብ ስደት ኮይንካ ምዕዋት ድማ ዝነበረን ዝተለምደን እዩ። ኣብ ስደት ኮይኖም ብዘኻዕበትዎ ዋኒን ንብዙሓት ከምኦም ስደተኛታት ናይ ስራሕ ዕድል ፈጢሮም እዮም። ኣብ ስደት ኮይኖም ብዘኻዕበትዎ ግዜ ምስ ፈቐዶ ናብ ሃገሮም ተመሊሶም ንህዝቦም ኣገልግሎት ክህቡ ከም ዝኽእሉን ከም ዝኾኑን ድማ ንኣምን። ኣብ ስደት ውድቀት ጥራይ ድዩ ዘሎ? ኣብ ስደት ውርደት ጥራይ ድዩ ዘሎ? ኣብ ስደት መከራ ጥራይ ድዩ ዘሎ? ኣይፋሉን። ሕልሚ እንተ ሓሊምካን ንሕልምኻ እንተ ደኣ ክትስዕቦ ፈቲንካን ጻዕሪ እንተ ኣካይድካን ዘይትዕወተሉ ምኽንያት ከም ዘየለ፣ ሳቤላ ባህላውን ዘመናውን ኣልባሳት ዝተሰምየ ኣብ ዓለም ሓደ ካብቶም ውሑዳት ባህላዊ ኣልባሳት ዝሸጡ ዝሰፍዩን ኣብ ወጻኢ ሃገራት ንዘለዉ ኤርትራውያን ከምኡ እውን ኢትዮጵያን ዝሸይጥ ትካል እዩ። እዚ ኣብ ሱዳን ኣብ ጅሬፍ ዝተባህለ ገዛውቲ ተደኪኑ ዝርከብ ትካል እዚ ካብ ዝምስረት ኣስታት 7 ዓመት ጥራይ ኣቑጺሩ ዘሎ ትካል ብሓደ በዓል ራእይ ሰሎሙን ጸጋይ ዝተባህለ መንእሰይ ከም ዝተጀመረን ከም ዝተመስረተን ንብርክት ዝበሉ ኤርትራውያን ሱዳናውያን ከምኡ እውን ናይ ስፌት በዓል ሞያ ፓኪስታናዊ ኢትዮጵያውያን ናይ ስራሕ ዕድል ከም ዝፈጠረን ካብ ሃገሩ ፓኪስታን ብስም ትካሉ ትካል ሳቤላ ፋሽን ከም ዘምጽኦን ካብ ርሑቕ ዝከታተሎ ዝነበርኩ ሓቂ እዩ። ብኣካል ተራኺብና። ነታ ናይ ፈለማ ሕቶ፣ ሕቶ ስለምንታይ ብኸመይ ከይጀሚርካዮ ትብል ክምልስ ከሎ ከምዚ ይብል። ሰለሙን ጸጋይ ይበሃል። ኣብ 1985 ኣብ ሰንዓፈ ተወሊደ ዓብየ። 2007፣ 2006 መጨረሽታ ናብ ሳዋ ወሪደ። ኣብ 2007 መጨረሽታ ክሳብ 2013 መጨረሽታ ከዓኒ ኣብ ኣስመራ ይሰርሕ ነይረ፣ ማእከል ህዝባዊ ኣገልግሎት ቴክኒክ። ብድሕሪኡ 2014 መጀመርያ ክሳብ ሕጂ ኣብ ካርቱም ኣለኹ፣ ሱዳን፣ ንሱዳን መፅየ ማለት እዩ። ኣብ ካርቱም ነብር ኣለኹ። ሳቤላ ዝብል ትካል ባህላውን ዘመናውን ክዳን መስሪተ ኣብኡ ሰርሕ ኣለኹ፣ ኣብኡ ነጥፍ ኣለኹ። ሕጂ ካብ ዓድኻ ወፂእካ ናብ ካልእ ዓዲ ክትመፅእ ከለኻ በዳሂ እዩ ንሱ ጥራይ ርእሱ ካልእ። ምክንያቱ ካብ ስድራኻ፣ ካብ ተፍቅሮ ስድራ ቤት ኢኻ ትወፅእ። ከም ዝበልናዮ መተዓብይትኻ ብዓብዩ እቲ ሕብረተሰብ ባህልኻ ገለ። ስለዚ በዳሂ እዩ ኣብ ሱዳን። እሞ ከዓ ካልእ ህዝቢ፣ ካልእ ኣነባብራ ዝነብር፣ ካልእ ቋንቋ። ግን እቲ ኣብዚ ዝጸንሕ ሰብ፣ ዝጸንሕ ካልእ ኤርትራዊ ኣቐዲሙ ዝመጸ ክኸውን ይኽእል፣ ቅድሚኻ ዝኣተወ ክኸውን ይኽእል፣ ነዊሕ ዓመት ዝገበሩ ኣብዚ ዝነብሩ ስድራ ቤት ንበሎም። እዚኦም ብምጽንሖም ነቲ ብድሆታት የቕልሎ እዩ። ኣብ ኤርትራ ዝበዝሑ መንእሰያት ኣብ ትሕቲ እቲ ስድራ ቤቶም ዝኸፈትዎ ትካል ክሰርሑ፣ ስድራ ቤቶም ዝሓዝዎ ሞያ ክስዕቡን ክመሃሩን ምርኣይ ልሙድ እዩ። ካብኡ ሓሊፎም ነቲ ሞያ ከም ሞያ መሊኾም ኣማዕቢሎም፣ ንሶም እውን ነቲ ዝምስርትዎ ስድራ ከነባብሩሉ ምርኣይ እውን ዝውቱር እዩ። ብተመሳሳሊ ኣብ ስደት እቶም ካብ ስድራ ቤቶም ዝወረስዎ ኮነ ባዕሎም ተማሂሮም ዘማዕበልዎ ሞያ ሒዞም ዝስደዱ፣ ካብቶም ሓንቲ ሞያ ከይሓዙ ዝስደዱ ዝሓሸ ዕድላት ስራሕ ከም ዘለዎም ዝተፈልጠ እዩ። እንተወሓደ ንስራሕ ዘኽብሩን ናይ ስራሕ ዲሲፕሊን ኣማዕቢሎም ክስደዱ ከለውን ንዝቕጽል ናይ ስደት ጉዕዞኦም ጥቕሚ ከም ዘለዎ ዘርኢ ኣብነት እዩ ሰሎሙን። ንሱ ኣብታ ኣቦኦም ኣቶ ጸጋይ ወርቁ ዝመስረታ ስፌት ክዳውንቲ ካብ ቁልዕነቱ ክመሃር፣ ፍቕሪ ናይቲ ስራሕ ከሕድር ስለ ዝኸኣለ፣ ንኣስታት 15 ዓመት ድማ ምስ ኣቦኡ ኮይኑ ስለ ዝተማህረ፣ ኣብ ኣስመራ ንኣስታት 6 ዓመታት ንመዓልቲ ኣስታት 16 ሰዓታት እናሰርሐ ናብርኡን ተመክሮኡን ከም ዘዕበየ ድማ ይገልጽ። ኣብዚ ዝሓለፈ ህይወቱ እቲ ዝለዓለ ዝተማህሮ ነገር እንተነይሩ ግና ናይ ስራሕ ዲሲፕሊን እዩ። ፈለማ ኣብ ገዝኡ፣ ጸኒሑ ድማ ኣብ ኣስመራ ኣብቲ ዝተመደበሉ ቦታ ናይ ስራሕ ዲሲፕሊን ስለ ዘማዕበለ፣ ናብ ስደት ውጽእ ምስ በለ ድማ ከም ዘይተሸገረ ይገልጽ። ክልተ ኣከባቢ እየን ንዓይ በዳህቲ ዝነበራ ኣብቲ ሰዓት። ምኽንያቱ ከም ዝበልኩኻ እቲ ህዝቢ ምጽንሑ ሓጋዚ ነይሩ፣ ግን ቀዳመይቲ እቲኣ ቋንቋ እያ። ዓረብ ንዓይ ሓድሽ እዩ፣ ዓረብ ኣብቲ ሰዓት እቲ። ማለት ኣነ ብሰንዓፈ ዓብየ ከምዚ ኣቐዲመ ዝበልኩኻ ዝፈልጦ ቋንቋ ትግርኛ እዩ። ሰሆ ወይ ከዓ ማለት እዩ ምስቲ ሕብረተሰብ እቲ ህዝቢ። ኣብዚ መጺኻ ሓድሽ ህይወት ክትጅምር ከለኻ ብዓብዩ እቲ መነባብሮ እቲ ጸቕጢ ኣብ ቦትኡ ኮይኑ፣ ግን እቲ ቋንቋ በዳሂ ነይሩ። ካልኣይቲ ኣብ ንዓይ ከም በዳሂት ገይረ ዝሓስባ፣ ኣብ ኣስመራ ከለኹ፣ ካብ 2007 ክሳብ 2013 ኢልና ነርና። ብጣዕሚ ሰርሕ ነይረ፣ ብዓቕመይሲ ቃለስ ነይረ። 3 4 ሰዓት፣ 4 ሰዓት ገለ እንዳደቀስኩ እየ ዝሰርሕ ነይረ። ስራሕ ከምኡ እዩ ነይሩ ዝሰርሖ። ካልኣይ ግዜ ኣብዚ ስደት መጺኻ ንዕኡ ክትደግም ማለት ካብ ዚሮ ተበጊስካ ክትደግም መመኽነይታ የድልየኒ ነይሩ ውሽጠይ። ማለትሲ ከቢዱኒ ነይሩ ብጣዕሚ ብዘይ ቀልዓለም። እዚኣ እያ ንዓይ በዳሂ ዝነበረት፣ ከእምኖ ነይሩኒ። ማለት ኣቐዲምካ ሰሪሕካ ክንዲ ሰብ ክትከውን ክህልወካ ገለ ጽዒርካ ጸኒሕካ ከም ብሓድሽ ከኣ ማለት ሓንቲ ከይሓዝካ መጺኻ፣ ካብ ኤርትራ ክመጽእ ከለኹ ኣነ 200-300 ዶላር ጥራይ ነይሩኒ የምጻኹ ዝኾነ። ከም ብሓድሽ ዚሮ ተበጊሰ፣ ኣብ ትሕቲ ሰብ ሳርቶ ኮይነ ጀሚረ፣ ንዕኡ ከእምኖ ጽዒረ ሰልዲ ክሕዝ እየ፣ ኣብቲ ዝደለኽዎ ክበጽሕ ክብገስ ከም ብሓድሽ እሞ ኸዓ ለይቲ እንዳሰርሓካ ክትሓድር ክሳብ ኣብ መኪና ሳርቶ ማለት እዩ፣ እንዳሰፈኹሲ ኣብ መኪና ደቂሰ ዝጸናሕኩሉ ግዜታት ነይሩ። ሕጂ ማለት ከምኡ ነይሩኒ እዩ። ነዚ ክብድህ ክቕበሎ ካልኣይ ግዜ ኢለካ ኣለኹ፣ 5 ዓመት ዝኸውን፣ ኣብ 4 ሰዓት እንዳደቀስኩ ዳርጋ ይኸይድ ነይረ። ካልኣይ ግዜ ነዚ ክደግም ብጣዕሚ ኣቐንዛዊ እዩ። ግን እዚኣ እያ እቲኣ በዳሂት መመኽነይታ ፈጢረ ኣብ ውሽጠይ ክኣምነሉ ዝነበረኒ ነገር ነይሩ። ማለት እንተነፊዐሲ ንስድራይ ጀሚሩ ሽዑ ነቲ ከባቢ ሕብረተሰብ ገለ መለ ክኸውን ይኽእል እየ፣ ሶ ክነፍዕ ኣለኒ፣ ቀለስ ኣለኒ ገለ ዝብል ኣብ ውሽጠይ ፈጢረ። በዚኣ እያ ነይራ እታ ብድሆ ተበቲኻ። ኣምላኽ ይመስገን። ዋላ እኳ ሞያ ሒዙ እንተዓበየን ነቲ ሞያ ዘፍቅሮ ምዃኑ እንተገለጸን፣ ዝበዝሐ ካብቲ ኣብ ኤርትራ ዝወጸ መንእሰይ ናብ ርሑቕ ስደት ክጓዓዝ ደኣ እምበር፣ ኣብ ከባቢኡ ንዘሎ ዕድላት ስራሕ ፈቲሹ ንነብሱ ንሓደጋ ከየቃልዐ ስራሕ ክጅምር ዝርአ ኣዝዩ ውሑድ ስለ ዝኾነ፣ ሰሎሞን ካብ ኤርትራ ኣዝዩ ከይረሓቐ ስራሕ ክፍትን ዝደረኾ ምኽንያት እንታይ ነይሩ ዝብል እዩ። መጀመርያ ምስ መጻኹ ከምቲ ኩሉ ሰብ ዝሓስቦ ክትዕወት ገለ ኢልካ ኢኻ ትመጽእ። እሱ እዩ እቲ መበገሲ። ግን ዋላ ሰባት እውን እቱ ምስ በልኩ ናብ ሊብያ መዓስ ኢኻ ትብገስ ገለ ዝብሉ ነይሮም ፈተውቲ ኣሕዋት። ክሓስቦ ከለኹ ኣይተቐበልክዎን። ምኽንያቱ ከምዚ ናይ መጨረሽታ ስጉምተይ እዩ ንዓይ፣ ከምኡ ኢለ ሓሲበ ሊብያ። ምኽንያቱ ክንደይ ደቂ ገዛውተይ፣ ክንደይ ኣሕዋተይ፣ መተዓቢተይ ገለ መለ ክንደይ ሰብ ጠፍእ ነይሩ፣ ኩሉ ሰብ ከም ዝፈልጦ ማለት እዩ። ሕጂ እቲ ዝኣቱ ጥራይ ኣይኮንካን ትርኢ፣ ዝጠፍእ ሰብ ከዓሲ መሊኡ እዩ። በዚ ብካላማደርያ ጌርካ ዝግበር ጉዕዞ ገለ ኣይተቐበልኩዎን በቃ። ስለዚ ቅድም ክፍትን ኣለኒ፣ ክሰርሕ ኣለኒ እሞ እቲ ዋይ ብተኣሽሙ ዘይከይድ፣ ብኣየር ዘይከደሉ ምኽንያት ስለምንታይ ገለ ዝብል እዩ መፂኡ። ክፍትን ኣለኒ፣ ክሰርሕ ኣለኒ፣ ክፅዕር እየ፣ ኣብ ትሕቲ ኣምላኽ ክዕወት እየ፣ ብድሕሪኡ እቲ ዘድልየኒ ይበፅሕ። እንተዘይኮይኑ እዚ ከም ሰብ ዘይክሰኻኸዓልካ ይኽእል እዩ። እንተዘይኮይኑ እያ ክትከውን ዝግባኣ ነይሩ። ዛትስ ዋይ ክፍትን ነይሩኒ። ብኸምኡ እየ ንተኣሽሙ ሊብያ ስጉምቲ ዘይወሰድኩ ማለት እዩ። ነዚ ዝመስል anyway። ንኣጀማምራ እቲ ብቑጽሪ ናብ ኣርባዕተ ደይቡ ዘሎ ትካሉ ክዝክር ከሎ፣ ኣብ ሱዳን ፈለማ ጋሻ ኮይንካ ክብድ ከም ዝብል ኣይሓብአን። እንተኾነ ከም ዝከኣልን ከም ዝስገርን ድማ ልዕሊ ካብ ቃላቱ ብግብሪ ህያው ኣብነት ኮይኑ ኣሎ። ንሱ ንኣቦኡን ንኣዲኡን በኹሪ ናይታ ገዛ ስለ ዝኾነ ድማ ዝያዳ ሓላፍነት ከም ዘለዎ እናተሰቆሮ ከም ዝዓበየ ይገልጽ። ንኩነታት መነባብሮ ስድራ ቤቱን ንኣሽቱ ኣሕዋቱን ኣብ ናቱ መንፍዓትን ሕመቕን ከም ዝምርኮስ ገይሩ ብምስኣል። ደቆስኩ ዳርጋ ይኸይድ ነይረ። ካልኣይ ግዜ ነዚ ክደግም ብጣዕሚ ኣቐንዛዊ እዩ። ግን እዚኣ እያ እቲኣ በዳሂት መመኽነይታ ፈጢረ ኣብ ውሽጠይ ክኣምነሉ ዝነበረኒ ነገር ነይሩ። ማለት እንተነፊዐሲ ንስድራይ ጀሚሩ ሽዑ ነቲ ከባቢ ሕብረተሰብ ገለ መለ ክኸውን ይኽእል እየ፣ ሶ ክነፍዕ ኣለኒ፣ ቀለስ ኣለኒ ገለ ዝብል ኣብ ውሽጠይ ፈጢረ። በዚኣ እያ ነይራ እታ ብድሆ ተበቲኻ። ኣምላኽ ይመስገን። ካልእ ዓቢ ብድሆ ዝብሎ ብዙሕ ዝጸልወካ ሰብ የለን ኣብዚ። ምኽንያቱ ከመይ ገይሩ በቋራጭ ዝኸይድ ጥራይ ንበል፣ ኢንተርነት ትኣቱ፣ እቶም ኣሕዋትካ ኣብ ደገ ዘለዉ ምስ ረኸብካዮም፣ ከምኡ ስለ ዝኾነ ንዓይ ዘጋጠመኒ ኩሉ። ብናይ መን ሽሙ መንገዲ ሕሸካ፣ ብናይ መን ሽሙ መንገዲ ሕሸካ እምበር እንታይ ክትገብር መጺእኻ ኣለኻ፣ እንታይ ፕላንካ፣ ገለ ከምኡ ይነበረን። ሕጂ ይጋጨወካ እዩ። ስለዚ እንታይ ክገብር እዩ ዘለኒ ኣነ? ንሶም ሓቆም እዮም፣ ክወጽእ ኢሉ ጥራይ መጺእ ኢሎም ስለ ዝሓስቡ ዘለዉ እዮም። ግን ኣነ እንታይ ሓሳበይ ዘሎ? ክወጽእ ስለ ዘለኒ ጥራይ በዚ መንገዲ ድየ ክወጽእ ዘለኒ? ወይስ ሓፍተይ ስለ ዘላ ኣውስትራልያ ነይራ ኣብ ሰዓቱ ክጽበያ ድዩ ዘለኒ? እንታይ ክገብር ዘለኒ? ከመዛዝን ነይሩኒ። ክሳብ ዝጽበያ ኸ ስቕ ኢለ ድየ ኮፍ ክብል ነይሩኒ? ሶ ክሰርሕ ነይሩኒ። እቲ ብድሆ ኣብ ቦትኡ ከሎ፣ እቲ ብድሆ ንብሎ ዘለና ቀዳማይ ኣብ ሓድሽ ሰብ ክትኣቱ ከለኻ ቀሊል ነገር ኣይኮነን። እሞ ኸኣ ኣብ ዘይሃገርካ፣ ኣብ ዘይቋንቋኻ፣ ናይ ቋንቋ ብድሆ ኣለዎ ብጣዕሚ። ናይ ቋንቋ ጥራይ ዘይኮነ ናይ ባህሊ ዋላ ብድሆ ኣለዎ። ምኽንያቱ ንሶም ዝኸድዎ ኣካይዳ፣ ንስኻ ዝመጻኻዮ ሕብረተሰብ ፍልልይ ኣለዎ። ግን ብኣንጻሩ ኸኣ ጽባቐ ነይርዎ። እዚ ኣቐዲመ ዝበልኩኻ እንታይ እቲ ጽባቐ? እቲ ሕብረተሰብ ተጓዳኢ ኣይኮነን ናይ ሱዳን። ናቱ ሳይድ ኢፌክት ክህልዎ ይኽእል እዩ፣ በቲ ካልኡ ጸገማት ክህሉ ይኽእል እዩ። ግን በቲ ንዓይ ዘጋጠመኒ እሞ ዝኸፈተለይ ባይታ ክሪኦ ስለ ዘለኒ እዩ። ከም ሓደ ዓቢ ነገር ዝረኣኽዎ ኸኣ ወይ ከኣ ዝቕበሎ ደስ ዝብለኒ ኣብ ስድራ ቤተይ ከም ዝኣተኹ እዩ። እቲ ሕብረተሰብ ኣብዚ ዝጸንሐ፣ እቲ ኮሚኒቲ፣ ፍቕሪ ዝልግስ ሕብረተሰብ ዘሎ እዩ። ስቲል ዘለኽዎ ዝነብሮ ዘለኹ ስለ ዝኾነ። ስለዚ ብዙሕ ተሸጊረ እየ ገለ ኢለስ ክዛረበሉ ይክእል። እቲ ትካል ኣብ ትሕቲኡ ኣስታት 30 ዝኾኑ ሰራሕተኛታት ከም ዘለዎ ይገልጽ። ካብዚኦም ኤርትራውያን፣ ኢትዮጵያውያን፣ ሱዳናውያን፣ ሓደ በዓል ስፌት ክኢላ ፓኪስታናዊ ይርከብ። ዋና ናይቲ ትካል ኮነ እቲ ትካል ዝፍለጠሉ ፍሉይ መለለይ ባህርያትን መንነትን ክፈጥር ዝኸኣለ፣ ንሰራሕተኛታቱ ብማዕረ ዝርኢ፣ ብፍቓዶም እንተዘይኮይኑ ካብ ስራሕ ውጹለይ ኢሉ ሰራሕተኛ ክሰጉግ ዘይረአ፣ ነተን ብፍቓደን ብመርዓ ኮነ ሃገር ብምቕያር ካብኡ ዝፋነዋ ድማ ኣብ መርዐአን ዝከኣሎ ማዕረ ሓገዛት ዝገብር፣ ሃገር ክገድፋ ምስ ዝደልያ ድማ ክሳዕ ኣብ ዝደለየኦ ዝበጽሓ ዝከታተልን ከም ደቁ ዝከኣሎ ዝሕግዘንን ትካል እዩ። እቲ ትካል ናይ ስራሕ ቦታ ከም ምዃኑ ክብረቱን ክብረት ዓማዊሉን ዝሕሉ ብናይ ኣውሮጳ መዐቀኒ ክትልክዖ ዘድፍር ትካል እዩ። ንስርሑን ንመሳርሕቱን ዝገልጸሉ ኣንደበት ድማ ከምዚ ዝስዕብ እዩ። ምስ ኣሕዋተይ ዝነብር ዘለኹ፣ ምስ ኣሕዋተይ ኢና ንሰርሕ። ክልተ ኣሕዋተይ ንኣሽቱ ኣለዉ ኣብዚ። ሰራሕተኛታት ኣለዉና፣ ኣስታት 25 ዝኾኑ ሰራሕተኛታት ኣለዉ። 11፣ 12 ከባቢ ኣብተን ትካላት ኣለዉ ማለት እዩ። ማለት ድኳን፣ ነቲ ካስተመር ዝሰምዕ፣ ነቲ ክዳውንቲ ዝሰፊ፣ እቶም ካልኦት ዝበልኩኻ ሓደ 13፣ 14 ሰብ ከኣ ነቲ ክዳውንቲ ካብ መጀመርያ ክሳብ መጨረሻ ዘብጽሕዎ ማለት እዩ። እንዳ ክራይ ኣለና፣ ዝሓጽቡ ሰባት ኣለዉ፣ ዘስታርሩ ሰባት ኣለዉ፣ ብጀካ እቶም ካስተመር ዝሰምዑ ማለት እዩ። እቲ እንዳ ዙርያ ኣሎ፣ ዝጠልፍ ሰብ ኣሎ። ሶ፣ እዚኦም ደማሚርካ ካብ 25 ክሳብ 30 ሰብ ኣብቲ ትካል ዝሰርሕ ኣሎ ኣብዚ ሰዓት እዚ። ከምዚ ዝሓተትካዮ ከኣ፣ በይነይ ኣይኮንኩን። ምኽንያቱ፣ ኣነ ስለ ዝምልሰልካ ዘለኹ እዩ እምበር፣ ናይ ስድራ ቤት እዩ እቲ ትካል ማለት እዩ። ትካሎም ኣብ ስደት ከፊቶም ክሳዕ ዝሃለዉ፣ ክኸፍትዎ ከለዉን ምስ ከፈትዎን ብመንግስቲ ኮነ ብዝምልከቶም ኣካል ክሓልፍዎ ዝጸንሑ መስርሓት ብድሆታት ክኸውን ይኽእል። ደገፋት ንኣብነት ይትረፍ ኣብ ከም ሱዳን፣ ኣብ እስራኤል ዝኣመሰለ ሃገራት ብስምካ ትካል ክትከፍት ንዝነበረ ከቢድ መስርሓት ብምስትውዓል፣ ኣብ ኢትዮጵያ እውን ብስምካ ትካል ክትከፍት ዘሎ ብድሆታት ስለ ዝግለጽ፣ በቶም ኣብኡ ዘለዉ ኤርትራውያን፣ ኣብ ሱዳንከ ከመይ ይመስል? ግብርን ቀረጽን ከፊሎም ትካል ክኸፍቱ ይኽእሉ ድዮም? ዶስ ንዝተሓላለኸ ሽግራት እዮም ዝቃልዑ? ዝብል ሕቶ ብኸምዚ ይምልሶ ሰሎሞን። ኣብ ሱዳን ዝበዝሕ ሰብ ኤርትራዊ፣ ማለት እቲ ከምዚ ንሕና ዝተበገስናዮ ኖርማል ኢኻ ትብገስ። ማለት እቲ ሲስተም ናይዚኦም ዓዲ ከምዚ ምዕቡል ኣይኮነን፣ ከምዚ ዝረኣናዮ ናይ በዓል ዱባይ ገለ መለስ ኣይኮነን። ግን ንስኻ ክትገብሮ ዘለካ ነገር ክትገብር ኣለካ። ንኣብነት ከምዚ ናትና ትካል ሕጂ፣ እቲ ዝግበር ንእሽተይ ክትንክፈልካ ትመጽእ ንስኻ፣ ምስቲ ዘሎ ኣቐዲሙ ከማኻ ሓውኻ ክኸውን ይኽእል፣ ሱዳናዊ ክኸውን ይኽእል፣ እቲ ገዛ ትገዝኣሉ፣ ከም ብሓድሽ ትብገስ፣ ትሰርሕ ገለ ማለት እዩ። ትገዝኣሉ፣ ትሰማማዕ፣ ጸገም የብሉን። እቲኦም ዝመጹ ዝከታተሉኻ ወይ ናይ ግብሪ ገለ ዝሓቱ እንዳኸፈልካ ክትከይድ ትኽእል ኢኻ። ከምኡ እዩ ዘሎ እቲ ሲስተም ኣብዚ። ብዙሕ ሲ ዝማዕበለ ኣይኮነን። ግን ከምዚ ናትና ትካል፣ ሕጂ ጌርናዮ ዘለና ሽዑ ዳርጋ ሓደ ሓደ 5 ዓመት ገለ ኮይኑ ኣሎ። ንዓኻ እውን ማለት ሓደ ውሕስነት ይህልወካ። ካልኣይ ሰብ ከተምፅእ ካብ ደገ ክሰርሕ ትደልዮ ሰብ ካልእ ዜጋ ከምዚ ናትና ሕጂ ፓኪስታናውያን፣ ሓደ ፓኪስታናዊ ምፂና ነርና ብሰዓቱ። ካልእ ሰብ ካብ ደገ ክመፅእ እንተ ደኣ ደልዩ ብናትካ መንገዲ ክኣቱ ክእል እዩ። ንዓኻ ከዓ እቲ ክትገይሽ ዲኻ ትደሊ፣ ንብረት ከተእቱ ዲኻ ትደሊ፣ ንብዙሕ ነገራት ክሕግዘካ ስለ ዝኽእል፣ ወረቓቕቲ ክህቡኻ ክእሉ እዮም። እሶም፣ ትኸይድ፣ ተመልክት፣ መፅኦም ይርእይዎ፣ ምስ ረኣይዎ ብቑዕ ኮይኑ እንተ ደኣ ረኺቦሞ ሊቸንሳ ሂቡኻ ማለት እዩ። ከምቲ ናይዚ ዓድና ሊቸንሳ ትወስድ፣ ስራሕካ ትቐፅል። ስለዚ እቲ መንግስቲ እንተ ደኣ ጠሊብካዮ እቲ ንስኻ ትደልዮ ዘለኻ ከም ካልኣይ ዜጋ ከተማልኦ ዘለካ ኣማሊእካ ማለት ነባርነት ክህልወካ ኣለዎ ገለ ንሳት ኣማላልእ ኣቢልካ ክበካ ክእል እዩ ወረቐት። ክሳብ ሕጂ ዘሎ እዚ እዩ ዘሎ። ስለዚ ኣነ ኣብኡ ከለኹ እግረ መንገደይ ክዛረበላ ዝደሊ፣ እቲ መንእሰይ ክመፅእ ከሎ ቀስ ኢሉ ስቴፕ ባይ ስቴፕ ክበፅሕ ይኽእል እዩ ወይ መፂኡ እውን ገዛ ክገዝእ ይኽእል እዩ። እንተኽኢሉ ሕጋዊ ክገብሮ ኣለዎ። እዚኣ ከም ለበዋ ክትሕዛ ደልየካ እዩ። ዋላ እኳ ስራሕ ንኽትሰርሕ ትካል ንኽትከፍት ዘተባብዕ ይኹን እምበር ኣብ ሱዳን ብዙሕ በደላት ክወርድ ከም ዝጸንሐ ዝፍለጥን ኣዝዮም ብዙሓት ኤርትራውያን ንመከራ፣ ንጭውያን ንዝተፈላለየ ሽግራትን ከም ዝተቓልዑ ድማ ክስማዕ ጸኒሑ እዩ። ከም ውልቀ ሰብን ከም ትካልን ነዚ ተመክሮ እዚ ክገልጽ ከሎ ሰሎሞን፣ ከመይ እዩ ሕጂ፣ ኣብ በዓል ሱዳን፣ እቲ ኣቐዲምና ዝበልናዮ እቲ ሕጊ ማለት ሲ፣ ምዕቡል ኣይኮነን። ናይ ኣፍሪቃ ነገር ሲ ኣሎ፣ ግን ብዓይኒ ትካል ጌርካ ብኡ ንዛረብ ስለ ዘለና ብውልቂ ገለ የጋጥመካ እዩ። ምክንያቱ ኩሉ ሰብ ሓደ ኣይኮነን። እቲ ህዝቢ ሲ፣ ብዘይ ቃል ዓለም ህዝቢ ሱዳን ኣነ ክገልጾ ከለኹ ለዋህ ህዝቢ እዩ። ከምዚ ተቐባሊ ጋሻ እዩ። ብዙሕ ነገር ጽቡቕ ነገር ኣሎ፣ ብዙሕ እዩ። ግን፣ ገለ ፐርሰንት ከዓ እቶም መንእሰያት ድዮም ገለ ክሰርቁ ዝደልዩ፣ ከደናግሩ ዝደልዩ ኣይሰኣንን እዮም። ኣብ ዝኾነ ዓዲ ትጽበዮ ኢኻ ነዚ። ኣይሰኣንን እዩ እዚ። ግን እዚ ኣብ ውልቂ፣ ኣየጋጥምን እዩ፣ ኣይከውንን እዩ ገለ ኣይብለካን እዩ። ዋላ ኣብ ንዓይ እውን ዘጋጠመኒ ስለ ዝነበረ። ኣብቲ ትካል ግን ኣምላኽ ይመስገን ክሳብ ሕጂ ንሕና ከምዚ ቀዲመ ዝበልኩኻ ሕጋዊ ክሳዕ ዝኾንካ ዝዛረበካ ሰብ የለን። ይመፀካ እቲ ዘድልዮ ኣማሊእካሉ ኣለኻ፣ ዝኾነ ኣየጋጠመናን። ስለዚ፣ ተመስገን፣ ጽቡቕ ኣለና። ኣብዚ ዝሓለፈ ሰለስተ ኣርባዕተ ዓመታት ኣብ ሱዳን ብዙሕ ፖለቲካዊ ለውጥታት ክካየድ ጸኒሑ እዩ። እቲ ዝተኻየደ ለውጥታት ኣብ ህይወቶም ኮነ ኣብ ስርሖም ዝነበሮ ጽልዋ ከመይ ይመስል ከካፍለኒ ተወኪሰ ነይረ። መልሱ ከምዚ ይመስል። ጽልዋ ኣለዎ ብጣዕሚ፣ ብጣዕሚ። ምኽንያቱ ሓንቲ ዓዲ እንተ ደኣ ዘይተረጋጊኣ ንዓኻሲ ትጽበዮ ኢኻ። ጎረቤትካ እንተ ዘይተረጋጊኡ ንስኻ ግደፎ ንሕና ንነብሮ ዘለና ውሽጢ። ግን፣ ሃስያ ኣለዎ ኣብ ስራሕ ምህላው፣ ሃስያ ኣለዎ። ምኽንያቱ፣ እቲ ካብ ደገ ዝመጽእ ናትና ብፍላይ ምስ ናይ ደገ ምትእስሳር ስለ ዘለዎ ክመጽእ ዝኽእል ካስተመር ክምርዖ ዝመጽእ ብዙሕ ነገር ስራሕ ግፍሕ ኢሉ ስለ ዘሎ፣ ኣይኣትውን እዩ ማለት እዩ። እዚ እንድሕር ዘይኣትዩ ከዓ እቲ ስራሕ ተጎዲኡ ኣሎ ማለት እዩ። ብጀክኡ እቲ ብዓብዩ ንዓኻ ናይ ሰላም ቁሩብ ክጎድለካ ይኽእል እዩ። ካልእ ግን ፍሉይ ዝጋነን ሲ፣ ተኣሽሙ ኣይኮነን፣ ግን እቲ ጽልዋ ኣሎ። ያ። ኣብ ስደት ብፍላይ ድማ ኣብ ከም ሱዳን ዝኣመሰለ ሃገር ዳርጋ ኩሉ ስደተኛ ኣብ ካምፕ ተጠርኒፉ ብወርሓዊ መቑንን ዘይኮነስ ወርሓዊ ብዝሕወለሉ ገንዘብ ወይ ድማ ወርሓዊ ሰሪሑ ብዝረኽቦ ኣታዊ ጥራይ እዩ ክናበር ጸኒሑን ዘሎን። ብድሕሪት ጠዋሪ ዘይብላ ስድራ ገዲፎም ዝስደዱ ብዙሓት ስለ ዝኾኑ ድማ ንድሕሪት ነቶም ኣብ ኤርትራ ዝገደፍዎም ስድራ ቤቶም ንምሕጋዝ ዝከኣሎም ክገብሩ ከም ዝፍትኑ ዝተዓዘብናዮ ነገር እዩ። ኣብዚ ነጥቢ እዚ ሰሎሞን ዘለዎ ርእይቶ እንታይ ከም ዝኾነ ሓቲተዮ መልሲ ከም ዝስዕብ እዩ። እወ፣ ሓቅኻ ኢኻ። ብዙሕ መንእሰይ ኣሎ ኣብ ሱዳን። ማለት እንታይ ተገበረ ይሕሾ? ካባይ ምኽሪ ዝደሊ መንእሰይ ኣይኮነን። ብጣዕሚ ብሪላንት ዝኾነ እዩ። ግን ክብሎ ዝደሊ እቲ መንእሰይ ኣብ ሱዳን ዘሎ፣ ማለት ዝያዳ ተዓዚብካዮ ከዓ ኣለኻ፣ ንስኻ ርኢኻዮም ኣለኻ። ብጣዕሚ ብሉፅ መንእሰይ እዩ ንዓይ፣ ብጣዕሚ። ንምንታይ ይመስለካ? ካብቲ ዓድኻ ወፂኻ ኣብ ካልእ ዓዲ ኢኻ ዘለኻ። በዳሂ ዝኾነ እዩ ከዓ። ብዘይ ቃል ዓለም ሱዳን ገለ ሲ ክንብል ከለና ከምዚ ኖርማል ገይረ ኣይሓልፎን እየ። ማለት፣ ንስኻ ንስራሕ ኣይኮንካን መፂኻ፣ ንገለ ኣይኮንካን መፂኻ። ከም ብሓድሽ ኣብ ዘይብልካ ኢኻ ከዓ ትመፅእ። ቅርሺ የብልካን። ፅቡቅ ኣጋጣሚ ኮይኑ ኣሕዋትካ፣ ወፂኦም እንተለዉ እቲ ህዝቢ ብዘይ ንሱ እቲ ኤርትራዊ ስለ ዝተሓባበር፣ እቲ ምምልላእ ስለ ዘለና ገለ ኦኬ ይሰደልካ እዩ። ግን ኩሉ ድዩ ዝስደዶ? ካብ ኣዋልዱ ኣወዳቱ ርኢኻሲ፣ ገዛ ክራይካ መኽፈሊ የድልየካ፣ መግብኻ ብዓብዩ፣ መሕደሪ የድልየካ፣ ብዙሕ ነገር እዩ ዘድሊ። ነዚ በዲሁ እንዳኸደ ክሰርሕ ኢኻ ትሪኦ። ያ፣ ትዕዘቦም ኣለኻ። ራክሻ ድዩ ዝዝውር ዘሎ? ናይ ፅሬት ድዩ ዝሰርሕ ዘሎ? ከምዚ ከማና፣ ስራሕ ከፊቱ ድዩ ዝሰርሕ ዘሎ? ሕጂ ኣነ ትካል እየ ፀኒሐካ ዘለኹ። ኦኬ፣ ግን ክመፅእ ከለኹ ዝነበርኩ እየ ዝነግረካ ዘለኹ። ተዘዋዋሪ ክሪኦ ከለኹ፣ ስራሕ ክትፍትሽ ዘሎ ህይወት፣ ስራሕ ንዕኡ ረኺብካ ኣብ ትሕቲ ሰብ እንዳሰራሕካ ፅንሕ ኢልካ ከዓ ናትካ ክትገብር ገለ ኩሉ ስቴባት ሓሊፉ። ፕላስ፣ ኣብ ክንደይ ምትሕግጋዝ ካብ ዓዲ ዝመፅእ፣ ንኣብነት ብካንሰር ብገለ ዝመፅእ ብዙሕ ሰብ ኣሎ። ብግሩፕ ኮይኑ፣ ንሕክምና ዝወስድ፣ ዝሕግዝ፣ ዘዋፅእ ገለ መንእሰይ ዘሎ። ስለዚ፣ መግለፂ የብለይን ኣነ ናይ ሱዳን መንእሰይ ብዘይ ቃል ዓለም። ማለት ሲ ምስኡ ይበልዕ፣ ምስኡ ይውዕል፣ ምስኡ ይሓድር፣ ኩሉ ነገር ይማኸር ዘለኹ ኣነ ማለት እዩ ኢንዳይሬክት። ሕጂ፣ ብሉፅ መንእሰይ እዩ ዘሎ ኣብ ሱዳን። በዚ ክድምድመልካ ክእል እየ። ነቶም ካብ ሃገሮም ኣርሒቖም ዝተሰደዱ ኤርትራውያን ገለ ካብቲ ምስ ሃገሮም ዝራኸቡሉን ንሃገሮም ዝመስሉሉን ኣገባባት ንናይ ሃገሮም ልብሲ ለቢሶም ውራያቶም ምስልሳል ኮነ ናብ ከምኦም ዝመስል ሕብረተሰብ ንኽጽንበሩ ዝጠልብዎ ልብሲ እንተሃልዩ እቲ ባህላዊ ልብሲ ምዃኑ ዝተፈልጠ እዩ። እዚ ሳቤላ ፋሽን ድማ ነዚ ጎደሎ ዝዓብስ ትካል ከም ምዃኑ መጠን ምስቶም ኣብ ወጻኢ ዘለዉ ኤርትራውያን ኮኑ ኢትዮጵያውያን ዘለዎ ናይ ስራሕ ምትእስሳርን ዘለዎ ተመክሮን ከካፍለኒ ተወኪሰ እየ ነይረ። ሰብ ብሰደድ ዝልእኽ ስለ ዝኾነን ናብ ወጻኢ ሃገራት ናይ ምስዳድ መስርሓት ኮነ ዝረኽቦ ግብረ መልስን ከመይ ከም ዝመስል ተወኪሰ እየ ነይረ። ጽቡቕ ነገር፣ ጽቡቕ፣ ኣልዒልካለይ። ማለት ረሲዐያ ነይረ ክኸውን ይኽእል እዩ። ንዓና ሓይሊ ዝኾኑና እዚኦም ማዕረት እዮም። ወላ ክንድዚ ኣይምጻእ፣ ግን እቲኦም ኣብ ደገ ዘለዉ ኤርትራውያን እዚኦም ብጣዕሚ እዮም ዝሕግዙና። ንምንታይ ይሕግዙና መስለካ? ንዓይ ዝመስለኒ ሓደ ሓደ ግዜ እቲ ፍርያት ኣብ ኢትዮጵያ ዘሎን ኣብ ሱዳን ዘሎን የመሳስል እዩ። ማለት ብናተይ ሕጂ ኣነ ክብሎ ከለኹ፣ ብፍላይ ኣብ ኣሰፋፍያ እዚ በልጽ ንዓይ። ክንደይ ዓመት ከይደ ኣለኹ ኣዲስ ኣበባ ንባዕሉ። እቲ ንብረት ግን ካብ ኣዲስ ኣበባ እዩ ዝመጽእ። ስለዚ፣ ከዋድረልካ ኢለ ዘይኮንኩሲ ብሉጽ ስራሓት እውን ኣሎ። ግን ነዚ ተረዲኦም ኣብ ገለ እውን እቲ ጉድለታትና ሸፊኖም ንዓና ከስርሑ እዮም ዝደልዩ። ዝበዝሕ ክሪኦ ከለኹ ካብ ዘይጠልብ ይብለካ። ከምኡ እዩ ክሰደልካ ከሎ፣ የመስግነካ። ሙሉእ ስለ ዝመፀሉ ገለ ኣይኮነን፣ ሞራል ክትረክብ ኢሉ እውን ስለ ዝሓስብ። ስለዚ እዚኦም ካልእ ከም ተወሳኺ ከዓ ንኣብነት ገዛና ሕጂ ንሕና እንዳ ክራይ ኣለና፣ ናይ መርዓ ዝበዝሑ ካብ ካናዳ ዝመፁ መንእሰያት እዮም ኣብዚ ዓዲ ዝምርዐዉ፣ ኣብ ገዛና ዝሓልፉ። ሕጂ፣ ንዕኦም ዘይበቅዕ ክኸውን ይኽእል እዩ ኣብ ገለ ክሪኦ ከለኹ። ግን ንሕና እቲ ንሕና ዝበለፀ ዝበልናዮ ንፍትነሎም ኣለና፣ ንቐርብ ኣለና። ንሶም ከም ቅቡል ወሲዶም ዓጊቦም ገለ፣ ሞራል ክህቡኻ ክትርኢ ከለኻ ደስ ዝብለካ እዩ። ንስኻ ብዝተኻእለካ መጠን፣ ክትቅርበሎም፣ ከተጸብቖም ንዑ እዩ ስራሕካ። ግን ኣይጎድሎምን እዩ ክንብል ኣይንኽእልን ኢና። ንሱ ከሎ ነዚ ሸፊኖም ይኸዱ። ደስ ዝብለካ እዩ። ሕጂ ስለ ዝሪኦ ኣብ ኢትዮጵያ ገለ መሊአ ሕጂ ኣነ ምስቲ ነቲ ኤርትራዊ ወይ ሚዛን ገለ ክወስድ ከለኹ ሲ፣ ብጣዕሚ ጽቡቕ ዝኾነ ዓይነት ፊድባክ ኣሎ። ካልእ እቲ ስራሕ ንሰድድ ኢና ንሕና ሕጂ ንኣብነት ዝበዝሕ ንካናዳ ኢና ንሰድድ። እቲ ሕብረተሰብ ኣብኡ ዘሎ ካብዚ ይወስድ እዩ። ኣብዚ ከዓ ቤተሰብ ስለ ዘለዎ ጽቡቕ ነገሩ ኦርደር ይገብር። ሰብ ኣብዚ ምሳና ዳይሬክት ስለ ዝራኸብ በዚ ሰደሉ ወይ ከዓ ብቴሌፎን ንቕበሎ። ከምዚ ዓይነት ንኸይድና ኣውስትራልያ፣ ኤውሮጳ ከዓ ከምኡ ዝሰርሕ ኢና ሕጂ። እቲ ፊድባክ ናይቲ ሕብረተሰብ ኣንሕና ሕማቕ እንተዝኸውን ነይሩ ከምዚ ምኸድና ወይ ጠለብ እውን ኣይመፀካን። ግድን ኣይኮነን ክዛረበካ ዘለዎ። ሽሻይ ቅድሚ ሕጂ ወሲድካለይ ካልኣይ ግዜ እንድሕር ትደግም ኣለኻ፣ ሳልሳይ ግዜ እንድሕር ትደግም ኣለኻ፣ ናይ ሓውኻ መርዓ ኣሎ ገለ ኢልካ እንድሕር ደዊልካ ከምዚ ግበሩለይ ትብል ኣለኻ ማለት እዩ። ብውሕዱ ተቐቢልካዮ ነቲ ስራሕ ንተሓጋገዝ ንመላልእ ኣለና ማለት እዩ። ንኹሎም ተዕግብዎም ዶ? ኖ፣ ኣይመፅን እዩ። ከምኡ እዩ ክመፅእ ኣይክእልን እዩ። ኣነ እውን ከምኡ ታሽሙ የብለይ፣ ከምኡ ዓይነት ርእሲ የብለይ። ን10 እዮም ከሕጉስ እየ ዝደሊ፣ ግን ነቲኦም ሸሞንተ እየ ዝፅበዮም። እቲኦም ክልተ ይቕበሉ እየ፣ ቅቡል እዩ። ክልተ ካብ ሸሞንተ ሲ ጌጋ ክገብር፣ ገለ ከጋጥም፣ ዘይክትዓግብ ትኽእል ኢኻ። እዚ ናትካ እዩ። ንዓኻ ተዕግበካን ነቲ ሓደ ዘይተዕግቦን ክልቲአን ፍልልይ ክህልዎ እዩ። እወ፣ ካብ ዱባይ ኢና መፂና፣ ይገይሽ እየ ንዱባይ። ብዙሕ ግዜ ተመላሊሰ ኣለኹ። ምኽንያቱ ኣቐዲምና ካብ ዱባይ ኢና ነምፅኦ ነርና። እቲ ንብረት ዝበዝሕ ናይ ዙርያ እንድዩ እቲ ናትና ዝነበረ፣ ቅድሚ 4-5 ዓመት ዝነበረ ብፍላይ ካብ ዱባይ ዝመፀሉ ዝነበረ ምኽንያት ምስ ኢትዮጵያ ዝነበረና ዝምድና ኤርትራውያን ክኣትዉ ንሽገር ነርና። ኣቱ ሲ ኣይክእልን ነይረ ኣነ። ሕጂ ካብ ሱዳን ካብ ኢትዮጵያ ናብ ዱባይ ክሕልፎ ነይርኒ፣ ካብ ዱባይ ከይደ የምፅኦ ነይረ ማለት እዩ። እዚ ዱባይ ምንቅስቃስ ካልእ እንዳ ሽፎን ከዓ ነይርኒ። ኣብኡ መላለሰ ዘን ናይ እንዳ ክራይ ከዓ ኣለና፣ ናይ ቬሮታት ባንጣታት ካብ ዱባይ ይመፅእ እዩ፣ ካብ ቱርኪያ ከዓ ይመፅእ። ሕጂ ካብ ቱርኪ ዝመፅእ ኣይገይሽን ኣለኹም ቱርኪ፣ ግን ካብ ቱርኪ ነምፅኦ ኣለና። ብጀካ ናብ ኢትዮጵያ ሲ ዱባይ ይኸይድ እየ፣ ግን እቲ ንብረት ካብ በዓል ቱርኪ መፅእ፣ ካብ ዱባይ ይመፅእ፣ ዝበዝሕ ከዓ ሕጂ ንዙርያ ዝምልከት ተኮይኑ ካብ ኢትዮጵያ መፅእ ኣሎ ማለት እዩ። ነዚ መስል። እቲ ባህላዊ ኣልባሳት ብሓያል ፈጠራዊ ክእለት ክስነ ከም ዘለዎ ዝተፈልጠ ነገር እዩ። ኣብ ናይ ቀጻሊ ውድድር፣ ኣብ ናይ ቀጻሊ ፈጠራ ክትህሉ ዝድርኽ ከም ምዃኑ መጠን፣ እዚ ዘለናዮ ግዜ ድማ ናይ ውድድር ግዜ ከም ምዃኑ መጠን፣ ንናይ ቀጻሊ ስርሑ ብዝድርዕን ዕብየቱን ናህሩን ብዝውስኽ ኣካይዳ ክስጉም እናተመነኹ፣ ኣብ መጠረሽታ ናይ ቀጻሊ መደባቱ ከካፍለኒ ተወኪሰዮ። ምስኡ ኣተሓሒዙ ድማ ናይ መጠረሽታ ለበዋን ምኽርን ምስጋናን እውን ከቕርብ ምስ ተወከስክዎ ዝሃበኒ መልሲ፣ ኣብቲ ትካል ስለ ዘለኹ ነቲ ትካል ምዕባይ እዩ። ካብኡ ፍሉይ ሕልፍ ዝበለ ነገር የለን። ኣብዛ ዓዲ ክሳዕ ዘለኹ ግን ኬንዩ እዩ እቲ ናተይ ራእይ፣ ማለት ናይ ምውፃእ መደባት ገለ ኣሎ። እቲ ትካል ከዓ ከመይ ጌርካ ተስፍሖ ከዓ ኣሎ ኣብ ቦትኡ እሱ። ማለት እንተ ደኣ ን30 ሰብ ኣከባቢ፣ 25 ሰብ የንቀሳቕስ ኣሎ ወይ ይሕግዝ ኣሎ ወይ የስርሕ ኣሎ ኢልና ንሓስብ ኣለና ኮይንና፣ ካብኡ ዝዓቢ ቁሩብ ክፍሕ ዝብለሉ ንሱ ከሎ ሲ እቲ ስራሕ ግን ዝሰፍሓሉ፣ ፅባቐ ዝውስኸሉ ገለ እዚ ኣሎ እቲ መደባት። እዚ መስል እቲ መደብ ዝኾነ። መጀመርያ ንልኡል እግዚኣብሄር እየ ዘመስግን። ቀዳምነት እሱ እዩ። ብድሕሪኡ ምሳይ ኮይኖም ኣብዚ ኩሉ ጉዕዞይ ዝቃለሱ ዘለዉ ብጣዕሚ ብጣዕሚ ብልቢ ዘመስግኖም ዘኽብሮም ክልተ ኣሕዋተይ ኣለዉ። ንኣሽቱ ኣሕዋተይ ኣብዚ፣ ንእሽተይ ሓፍተይ ከዓ ኣላ ኣውስትራልያ፣ ብጣዕሚ ትሕግዘና ብኩሉ ሞራል ብኩሉ ነገር ትሕግዘና ሓፍትና ከዓ ኣላ። ካልእ ምሳይ ዝሰርሓ ኣወዳትም ኣዋልዶም ስፔሻል ዝበዝሓ ኣዋልድ ማለት እዩ፣ እቲአን ኣብቲ ትካል ነቲ ሳቤላ ዳርጋ ኣቑመንኦ ዘለዋ ብጣዕሚ ክምስገና ዘለወን ኣዋልድ ኣለዋ። ካብኡ ማለት ምስቲኦም ኣሕዋተይ ልክዕ ክገልፀልካ ዝኽእል ከዓኒ ንዓይ ብፍላይ ኣብ ጎነይ ሓይሊ ኮይናትኒ ዘላ በዓልቲ ቤት እያ። ብጣዕሚ ክብሪ ኣለኒ፣ ብጣዕሚ ምስጋና ዝግባእ እዩ። ንምንታይ ምስለካ፣ በዓልቲ ቤትካ እንተ ደኣ ነቲ ናትካ ድሌት ወይ ስምዒት ተረዲኣ ትድግፈካ ኣላ ኮይና ወይ ከዓ ትመላልኣልካ እንተ ደኣ ኮይና ንዓኻ ሓይሊ እዩ ዝኸውን። ስለዚ ብጣዕሚ ከመስግና ደሊ። ንዓኹም ከዓ ብዓብዩ፣ ምክንያቱ ቀሊል ነገር ኣይኮነን። ናብዚ መፂኹም ከምዚ ይገብር ኣሎ፣ እዛ ንእሽተይ ነገር ሕናሲ ንነብራና ኢልና ንገብራ ዘለና ግን ንመንእሰያት ክትጠቅም ትኽእል ትኸውን እያ። ከምቲ ቀዲምና ዝተዘራረብናዮ ምትብባዕ የድልየኩም እዩ። ያ፣ ዓቢ ነገር እዩ። ምስጋና ይግባኣኩም እዩ። ኣብኡ ከለኹ ከይረሳዕክዋ ክሓልፋ ዝደሊ፣ ኣነ ኦኬ ንእሸይ እቲ ዓዲ ረኺበያ ይዛረበላ ይህሉ፣ ግን ብዙሓት ንፉዓት ኣብዚ ዓዲ ኣለዉ። ነዚኦም ሰባት እዚኦም፣ ከምኡ ምትብባዕ እንተዝግበረሎም፣ ኣብቲ ማስ ሜድያ ይኹን፣ ሞራል ስለ ዘድልዮ ወዲ ሰብ፣ እንተትሓትዎም ደስ ይብለኒ። ንመንእሰይ እንታይ ትብሎ ወይ መንእሰይ ሱዳን ዝበልካያ፣ ኣቐዲመ ነጊረካ ነይረ፣ ብዙሕ ኣነ ክብሎ ዝኽእል መንእሰይ ኣይኮነን፣ ንፉዕ መንእሰይ እዩ ዘለዎ ሱዳን፣ ይኣምነሉ እየ። ስለ ዝኣምነሉ እየ ዝዛረበካ ዘለኹ። ግን፣ ነቲ ንለባምሲ እንታይ እዩ ከምዚ፣ ኣብቲ ልዕሊ ልብኻስ እንተዝውስኽልካ ዝብል ምስል ኣሎ። ብፍላይ ነቲኦም ንኣሽቱ መንእሰያት ካብ ዓዲ ዝመፁ ይኹኑ ኣብዚ ዘለዉ ይኹኑ፣ እዚኦም ሰባት እዚኦም ማለት እዚኦም መንእሰያት እዚኦም ሳላ ፅቡቕ ግዜ ሕጂ ኣብ ኢድካ ቤት ትምህርቲ ኣሎ። ኣብ ኢድካ ቤት ትምህርቲ ኣሎ። እዚ ቤት ትምህርቲ እዚ ሞባይል እዩ። ከመይ ትጥቀመሉ እዩ? ፍልጠት እዩ ዘገድስ። ኩሉ ክብፃሕ ዝኽእል እዩ። እንተ ደኣ እስኻ እቲ ግዜኻ ኣብ ፅቡቕ ተውዕሎ ኣለኻ ኮንካ፣ ንኽትፈልጥ ትፅዕር ኣለኻ ኮንካ፣ ፍልጠት ማለት፣ ካበይ ክትረኽቦ ትኽእል? ትመሃሮ ትኽእል ኢኻ። ንኣብነት ኣብ ሱዳን እንዲኻ ዘለኻ፣ ኣብ ሱዳን ጥራይ ኮይኖም ኣብዚ ዘለዉ ኣሕዋትና ማለት እዩ። ካሜራማን ኣለዉ ትምህርቲ ዝምህሩ፣ ናይ ስነ ፅሑፍ ኣለዉ፣ ተኣሽሙ ፅሕፈት ድዮም ገለ ዝምህሩኻ፣ ትካላት ኣለዋ ዝምህራ፣ ኩሉ ነገር ሲ ኣሎ። ኣነ ክሪኦ ከለኹ፣ ስለ ትዋሳእ፣ ስለ ትዕልል ከዓ ስለ ትሪኦ። ካልእ፣ ከም ተወሳኺ ከም ዝበልኩኻ እቲ ኣብ ሞባይል ዝፀቕጠሉ፣ ዘተባብዓካ እሞ ፍልጠት ዝህበካ ክላሳት ኣሎ። ወይ እቲ ቪድዮታት ዝዝርጋሕ፣ ንኣብነት ከም በዓል ናይ በዓል ዶክተር ሮቤል ኪዳነ ክኸውን ይኽእል፣ ናይ በዓል ጆርጆ፣ ናይ በዓል ሄኖክ ኣብ ካናዳ ዘሎ ካልኦትን፣ ምክንያቱ ንኩሎም ክንጠቕሶም እንተኮይና ናይ በዓል ኣደም፣ ተኣሽም ከይገብረና። እዚታት ክትሰምዕ፣ እዩ ዝምዕደካ ኣነ። ኣብኡ ግዜኻ ክትሕልፍ ደሊ፣ ንኣብነት ክትዘናጋዕ ትኽእል ኢኻ። It's okay፣ ተዘናጋዕ። ግን እቲ ሓንቲ ሰዓት ኣብ within 20 hours ክኸውን ይኽእል ሲ፣ ኣብ ውሽጢ 20 ሰዓት ዲገለስ ሓንቲ ሰዓት ነዚኣ ፍልጠት እዚኣ ምሃብ ከተድልየና እያ። ኣነ እዚኣ እያ ኣብኡ ከለኹ ምላእ ዝደሊ። Thank you so much፣ የመስግነካ። ምሳኹም ዝጸናሕኩ ኣዳላውን ኣቕራብን ሽሻይ ገብረሃንስ እየ።